ምስ ምጅማር ኣገልግሎት በረራ ፍላይ ኦሎምፒክ ናይ ዕረፍቲ ግዜኦም ኣብ ሃገሮም ከሕልፉ ዝመረጹ ኤርትራውያን ብብዝሒ ክውሕዙ ጀሚሮም ኣለዉ። ብርሃነ ዓንደ መስቀል ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ምስ ምጅማር ኣገልግሎት በረራ ፍላይ ኦሎምፒክ ናይ ዕረፍቲ ግዜኦም ኣብ ሃገሮም ምስ ህዝቦም ከሕልፉ ዝመጹ ኤርትራውያን ብብዝሒ ክውሕዙ ጀሚሮም ኣለዉ። ምስ ፈላሚ በረራ ናይቲ መንገዲ ኣየር ብ21 ሰነ ካብ ስቶክሆልም ሽወደን ተበጊሶም ድሕሪ ናይ 8 ሰዓታት ቀጥታዊ በረራ ብመንገዲ ኣቴንስ ኣስመራ ዝኣተዉ 160 ዜጋታት፣ ምጅማር ኣገልግሎት በረራ ፍላይ ኦሎምፒክ ቅድሚ ሕጂ ኣብ ምቅይያር መንገዲ ኣየር ንዘጋጥም ዝነበረ ምድንጓይን ኮለልን ዝፈትሐ ኮይኑ ከም ዝረኸቦ ብምጥቃስ፣ ቀጻልነታ ክረጋገጽ ኣዘኻኺሮም። ኣወሃሃድቲ ናይቲ መደብ ኣቶ ግርማይ ፍስሓጽዮንን ኣቶ ዮኤል ርእሶምን ንኤሪና ኣብ ዝሃብዎ ሓበሬታ፣ ኣብ ቀዳማይ ዕለት በረራ ናይዛ ቦይን 767 ዝኾነት ነፋሪት፣ ካብ ዝተፈላለያ ሃገራት ስካንዲኔቭያን ካልኦት ሃገራት ኤውሮጳን ዝመጹ ገያሾ፣ ብቐጥታ ካብ ስቶክሆልም ንሃገሮም ከም ዝኣተዉ ብምጥቃስ፣ ኣብ ሰሙን ሓደ መዓልቲ ጥራይ ዘሎ በረራ፣ ምስ ግዜን ዘሎ ጠለብን ተራእዩ ናብ ክልተ ክብ ንምባሉ ይስርሓሉ ከም ዘሎ ገሊጾም። ቅድሚ ሕጂ ዝነበረ ምናልባት ምስ ቲቪ ኤረ ቃለ መጠየቕ ገይረ ነይረ፣ ናይ ግብጺ ን8 መዓልቲ ብዝቐኒና ምስ ስድራና ተዓጺና ማለት እዩ፣ ዝሕልፈና ስኢና። ብድሕሪኡ እውን እቲ ጉዕዞ ዋላ ሕጂ እዛ እዋን እዚኣ ተኾይና ምስ ግብጺ እንድሕር ክትመጽእ ኾንካ ናይ 14 ናይ 15 ሰዓት ፕላስ ናይ ዕጽፊ ዋጋ ከፊሉ እዩ ህዝብና ዝመጽእ ዘሎ። ነዚ ንምፍታሕ ኢና ከኣ ንሕና እተን ካልኦት ካምፓኒ እውን ኣትየን ኣብዚ ሃገርና ውድድር ክገብራ እሞኒ ዝሓሸ ዋጋ ረኺቡ ህዝቡ ከኣ ገዝኡ መጺኡ ምስ ህዝቡ ክጻወት ምስ ህዝቡ ክዘናጋዕ ኣብ ሃገሩ ከሕልፎ ሰሜስተሩ ኢልና መዲብና ማለት እዩ። ተዓዊትና ከኣ ኣምላኽ ይመስገን ኣብዚ በጺሕና ኣለና። እዚ ብምትሕብባር መንገዲ ኣየር ኤርትራን ናስ ኤር ኤርትራን ዝተኻየደ ምጅማር በረራ ፍላይ ኦሎምፒክ፣ ኪንዮቲ ኣብ ምቑጣብ ግዜ ዘለዎ ብልጫ፣ ካብቲ ካልኦት መንገድታት ኣየር ከኽፍልኦ ዝጸንሓ ዋጋ እውን ከም ዝሓስር ዝጠቐሱ እቶም ኣወሃሃድቲ፣ ዜጋታት ነዚ ረብሓታት እዚ ተገንዚቦም ምርጫኦም ክትከውን ኣዘኻኺሮም። ምስታ ነፋሪት ካብ ዝመጹ ኣቶ ሚካኤል ሃይለን ኣቶ ሳምሶም ወልደገርግስን ኣብ ዝሃብዎ ርእይቶ፣ ቅድሚ ሎሚ ናብ ሃገሮም ንኽትኣቱ ብመንገዲ የመን፣ ምስሪ፣ ዱባይ ኮለል ክብሉ እናተገደዱ፣ ኣደዳ ልዕሊ 18 ሰዓታት ዝወስድ ነዊሕ ጉዕዞን ዘይተደልየ ወጻእታትን ይኾኑ ከም ዝነበሩ ብምሕባር፣ ብፍላይ ኦሎምፒክ ግና ምስቲ ኣብ ኣቴንስ ደው ዝበልዎ 1 ሰዓት፣ ኣብ ውሽጢ 9 ሰዓታት ኣስመራ ከም ዝኣተዉ ብሓጎስ ገሊጾም። መንገድና ብጣዕሚ ጽፉፍ ነይሩ። ከምቲ ኣበጋግስኡ እቲ ናይ ቼኪን ኢልካ ክትጅምር ኣብኡ ስርዓት ዘለዎ፣ ኣገባብ ዘለዎ፣ ቅልጡፍ፣ ደሓር ኣብ ግሪኽ ምናልባት ቁሩብ ክሳይ ድንግር ዝበለና ወሪድናስ ከም ብሓደ ቼኪን ኢና ጌርና፣ ግን ናይ 1 ሰዓት ግዜ ኸውን እዩ ሓሊፉ፣ ብዙሕ ኣሸጋሪ ኣይኮነን። ብሓፈሽኡ ግን እቲ መንገዲ ብጣዕሚ ጽቡቕ መንገዲ ኢና መጺና። ብዙሕ ናይ ግዜ መኽሰብ ኣለዎ። ዓድና ከኣ ብቐትሪ ንኣቱ ማለት እዩ። መሬትና እንዳራና ንዓልብ ማለት እዩ። ኩሉ ጽቡቕ መጺና፣ ጽቡቕ ግዜ፣ ብዙሕ ኣይወሰደን። ብቐሊል ግዜ ኩሉ ብሓንሳእ፣ ብዘይ ብዙሕ ምጽባይን ገለመለን። ስለዚ ጽቡቕ ነይሩ። ጸሃይነሽ ተወልደን ኤልሳ ሃይለን፣ ከምኡውን ናብ ኤርትራ ክትመጽእ ፈለማያ ምዃና ዝሓበረት ሽወደናዊት ሚስ ኣኒካ ሜሊን ድማ፣ እቲ ጉዕዞ ቀጥታ ብምዃኑ ሓጺርን ምቹእን ኮይኑ ከም ዝረኸቦ ኣብሪሀን። ሎሚ ኣብ ዝሓጸረ ግዜ መጺና። እቲ ዝበለጸ ነገር ከኣ እንተሎ ካብ ብዘይ ምስግጋር፣ ብዘይ ተኣሽሙ፣ ብዘይ ትራንዚት ማለት እዩ። ዳይሬክት ናብዚ መጺና።